ከምኡ እየ ዝገብር ተዓመት። ኩላ ፈኸራ ንፈኸራ ከም ትኸውን ገይረ። ጻዕዳ ፈኸራታት። ናይ ደበና ምልክት ዘይብሉ ፈኸራ። ኣንታ ረሳሕ መልሓስካን ረሳሕ መርሃጭኻን ሒዝካለይ ጥፋእ ኢለካ። መምረዲ። ፍቕሪ መሰረቱ እንታይ እዩ? ኣነ ንስኻን እቶም ናይ ትማል ጣዕመን በላን ዘይክንከውን ንኽእል ኢና። ኣብ ዓይኒ ትዓቢ ፍንጭው ሰብኣይ ኢኻ። ብዝኾነ ሕጂ ጸዊዐኩም ዘለኹ ከመይ ኢልና መገዲ ሰላም ንሕዝ? ዓለም ዞርያ፣ ንገለ ከኣ ትሓራር፣ ንገለ ትወልድ። እንታይ ደኣ ትኽንሳእ? It depends. It depends ጥራይ ክኾንኪ ሱዚ። ተኩስዮ እንዶ እቲ ጉዳይ። ብዙሓት ደቂ ኣንስትዮ ዘብከየን ዘታለለን ስለ ዝኾነ። ወይ ጉድ! ስበረኒ! ስበረኒ በል! ከይከውን። ኣብ ርእሲ ሓዳረይ ይሓተኪ ከይህሉ ዲኺ? ቆልዑ፣ ቆልዑ፣ ምሳይ ንዒ። ወላ እንታይ ደሉ? ክሓተኪ እንዶ ሱዚ። ኣባይን ኣባኽን ዘሎ ናይ ዕድመ ፍልልይ ከመይ ትርእዮ? ድሕሪ እዚ ፈሳሕሳሕ ዝበለለይ ዝበልኩኻ ማይ ምስ ሰተዩ ክጥምት ሓንጎለይ ተቐቢልዎ እዩ። ብልቢ? ብሓቂ። ደሓር ከኣ ብዕላል ከም ዝሰማዕክዎ ቀልጢፍኩም ኢኹም ተእርጉና። ከመይ ተእርጉና? ኣብ ርእሲ ርእሲ ከም ንወልድ ትገብሩ። ደድሕሪ ቆልዓን ጨርቂ ቆልዓን ክንጎይ ግዜ ስለ ዝሓልፍ ትቐስኑ። ዓበይቲ ዝዛረቡ እባ ኢኺ ትዛረቢ። እንታይ እዩ ትደቕስነና? ዓበይቲ ከዕልላ ሰሚዐ እኮ ኢለካ እየ። ንሰን ከም ዝብልኦ ቆልዓ ኣብ ርእሲ ቆልዓ ምስ ኮንካ መን እዩ ክጥምተና? ኣነ ግን ከም ውልዶ ተኽሊ ቅንጥስጥስ ክትብልለይ እየ ዝደሊ። ብሓቂ? ትጠራጠሪ ዲኺ? እታ እዋነይ። ክሓተካ እንዶ ደብሽ። እሂ ሱዚ። እንታይ ኾንካ ክሳብ ሎሚ ዘይተመርዓኻ? እግዚኣብሄር ንዓኺ ስለ ዝሓሰበኒ። ናይ ብሓቂ እኮ እየ። ኣነኸ ሕሱ ድየ ዘለኹ? ኖ፣ ኣነስ ምርዑ ከይትኸውን ክሓትት ደልየ እየ። ምርዑ ከይከውን? ኣብ ርእሲ ሓዳረይ ይሓተኪ ከይህሉ ዲኺ? ሱዚ። እይ ደብሽ። እንታይ ደኣ ኢደይ ተውርድዮ? ከይንህወኽ። ንምንታይ ከይንህወኽ? ንዝኾነ ነገር ምትንኻፍ ተጸንሓልና ይሓይሽ። ክንከባበድ የብልናን። እዚ ጉዕዞ እንጆይ ተገበርናዮ ጽቡቕ እዩ። ጽቡቕ ኣለኻ። ከቢደካ ድየ? ቁሩብ። እንታይ ድዩ መስለካ ደብሽ? ዝኾነ ነገር ህድእ ኢልካ እንተገበርካዮ ይሓይሽ። በቲ ቀዳማይ ዓርክኺ ዝተሰናበድኪ ኢኺ ትመስሊ። ዝተሰናበዳ እምበር ነጊረናኒ። ዝተሰናበዳ ደኣ እንታይ ኢለናኺ? እንታይ ኢለናኒ ዶ? ደቂ ተባዕትዮ ክህወኹ መዓት እዮም። ቀልጢፍካ እንተኸፊትካሎም ከኣ መናዋት። እሞ ንዓይ ክሳብ ክንድኡ ዲኺ ትጥርጥርኒ? ሰሙንና እንዲና ከም ንላለ። ደብሽ ኮሪኻ ዲኻ? ቁሩብ ንቕጽና ዘለኪ ኢኺ ትመስሊ። ንቕጽና ኣይኮነን ኣታ ደብሽ። ኣስመራ ንመለስ። እንኩም ሞዚ ናይ ናቱ ስርኢ ኣለኹ። ግደፍ ኣቶ ቆልዓ። ኣይትዛረቦ ዶ ይበልኩኻ? ክንደይ ግዜ ድየ ክነግረካ? ቆልዓ እንዲኻ እሞ ዘለኻ ሕጂሲ። ከምቲ ቀደም ተጸሪፈ ዝኸደሉ መሲሉ ክርኢ ኢኻ። እንታይ ክትገብሮ? ዝገብሮ ሕጂ ይነግረኪ። ኣንተ ቆልዓ፣ ንዓይ እኮ ኢኻ ተጨንቐኒ ዘለኻ። እንታይ ምስ ኣጉደልኩልካ ኢኻ ንዕኡ ትዝክር ዘለኻ? እንታይ ኣጉዲለልካ ድየ? ንስኺ ዝከኣለኪ ትገብሪ ኣለኺ። ዝከኣለኒ ገይረ ኣብዚ ኣብጺሐካ። ሕጂ እውን ዝከኣለኒ እገብር ኣለኹ። ንስኻ ኸኣ ሳላ መንፍዓትካ ንዝጎደለ እናሰራሕካ ትምልእ ኣለኻ። እንታይ ደኣ እሞ ኣብ ሎም በጺሕና ንዕኡ ዘዘክር ኣለና? እንታይ ካብኡ እንደልዮ ነገር ኣለና ድዩ? ዘረብኡ ኸኣ እምበር ገዲድኒ ኣሎ። እቲ ሕማቕ መልሓሱ። መልሓሱ ደኣ ካብ ብመዓስ ከጥዑም ተዛሪባ ትፈልጥ? ንስኻ ጸግዒ እዛ ደልቲ ዲኻ ኾንካ ትዛረቦ ዘለኻ? ይበጽሓኒ ኣሎ ብለኒ። የብጻሕካ። ጸግዒ መን ደኣ ክትከውን ደሊካ? ኣቦይ ኢለ ዘየኽበርኩዎ። ጽቡቕ ገይሩ እንተዘዕብየካ ኣይመኽበርካዮን ዶ ነይርካ ኢኻ? ብዛዕባ እታ ወርሺ እሞ ኸኣ ንስኻ ኢኻ ነጊርካዮ ኢሉስ ግደፍዮ። ክሃርመኒ። ንመን? ንዓኺ። ነዚ መስመሩ ሰሚዕዎ ዘሎ? ኣይመሰሎን። ማማ፣ ኣብዚ ሸይጣነይ ከየእትወኒ ይፈርሕ ኣለኹ። ግደፍ፣ ግደፍ ርእሶም ወደይ። ወላዲ እኮ ወላዲ እዩ። ክትጸልኦ ሓቅኻ። እንታይ ከ ገይሩልካ ክትፈትዎ? ምድፋር ግን? ባዕሉ እኮ እዩ ዝተዃትኾኒ ዘሎ። ዋላ ኣይተዃትኾካ። እልል ትብለሉ። ኩሉ ግዜ። ኩሉ ግዜ? ወይለ። ነቦኻ ዲኻ ደኣ ክትሃርም ደሊኻ? ናብ ከምኡ እዩ ዝደፋፍኣኒ ዘሎ። ጌጋ። ደፋፊእኒ ኢልካ ከምኡ እንተሓሲብካ እሞ ክንበኣስ ኢና። በለ ኣነስ ካብ ሎሚ እኒኦ ኣይጽመሞን። ዋእ! ማርያም ኣደ። ኣንታ ቆልዓ፣ እሞ ሓሚምካ ኣለኻ? ዝሓመመስ ንሱ። ከይደ ደኣ። ካብ ሎሚ እኒኦ ተጸሚመ ከም ዘይከደሉ ከፍልጦ እየ። ሓሚሙ ኣሎ ቆልዓሲ። ሰምዓኪ። ኣልማዝ ሽንቲ ሓቀይ? እወ። ምርዓውቲ ዲኺ ኣልማዝ? እዋ። ከቢዳ ድያ? ናይ ደሓን ዲኺ? ደሓን እየ። ምናልባት ሓበሬታ ተጋጊኸ ከይኮን ከጣልል ኢለ እየ እምበር። ናይ ምንታይ ሓበሬታ? ኣብዚ ሪጋ እዚ ኣልማዝ ሽማ ኣላትኩም ድያ እንዳ ክዳውንቲ ዘሎ? ኣብዚ ሪጋ? እወ፣ ኣብዚ ሪጋ እዚ። ኖ፣ ኣብዚስ ኣነ ጥራሕ እየ ዘለኹ። እሞ ሓቂ ኣለኹ፣ ንስኺ ኢኺ ኣልማዝ ማለት እዩ። እንታይ ከም ዝደለኺ እኮ ክሳብ ሕጂ ኣይነገርክንን። እንታይ ከም ዝደለኹ ክነግረኪሲ፣ ምርዕውቲ ዲኺ እንተበልኩ እኮ ምንጋር ኣቢኽኒ ኢኺ። ነይረ። ነይርኪ። ሓንቲ ቆልዓ እውን ኣላትኪ። ሓቂ ኣልማዝ? ጽቡቕ ኣለኹ። እዚ ኩሉ ሕቶታት ግን ንምንታይ ምዃኑ ኣይተረድኣንን። ሕጂ ኸ? እንታይ ሕጂ ኸ? ኣነስ ዓርኪ ኣለኪ ዶ ዋላ ነጻ ኢኺ? እዎ! ኣቲ ሓፍተይ ዘምጻኪ ጌርኪ ዶ ክትከዲ ዋላስ ካልእ ኣለኪ? ዘምጻኒ እኮ እየ ዝገብር ዘለኹ። እንታይ መምጺእኺ? እወ እሞ እኮ ዘምጻኒ ንኽዛረብሲ እታ ብልክዕ ደልያ ዘለኹ ኣልማዝ ምዃንኪ ከረጋግጽ ኣለኒ። በሊ ካብዚ ንላዕሊ ክሕተት ኣነ ኸኣ ፍቓደኛ ኣይኮንኩን። ኣነ እውን ትህብኒ ዘለኺ ሓበሬታ እኹል እዩ። ዘምጸኪ ንክትዛረቢ? እወ ዘምጻኒ ንኽዛረብ። ሌዘር ጃኬት ኣለኩም ዶ ሽኮሪና? ኖ፣ ናይ ደቂ ተባዕትዮ ዘይንሕዝ፣ ሶሪ። ኦኬ፣ ባይ። ይቕሬታ ኣልማዝ፣ ኣነ ንኣገዳሲ ምዕዶ እየ መጺኤኪ ዘለኹ። እንታይ ምዕዶ? ምስ ጠዓመ ዝበሃል ዕርክነት ጀሚርኪ ኣለኺ። ኣነ ምስ ሰብዚ ዝምድና ይኹን ቅርሕንቲ የብለይን። ንብዙሓት ደቂ ኣንስትዮ ዘብከየን ዘታለለን ስለ ዝኾነ ግን ከይተደናገርኪ ከለኺ ክሕብረኪ እየ። ኣዝየ ዘፍቅረኪ፣ ኣዝየ ዘፍቅረኪ፣ ኣዝየ ዘፍቅረኪ፣ ኣዝየ ዘፍቅረኪ። ከሳሲ ኣቶ ሃብቶም ጸገዛብ። ተኸሳሲ ኣቶ ጠዓመ ጸገዛብ። ኣቤት። መዝገብ ንውሳኔ እዩ ተቖጺሩ ነይሩ። ስለዚ ቤት ፍርዲ መዝገብ ኣጽኒዑ ዝስዕብ ውሳኔ ሂቡ ኣሎ። ውሳኔ። ከሳሲ ኣቶ ሃብቶም ጸገዛብ፣ ኣነ ኣብ ወጻኢ ሃገር ስለ ዝቕመጥ፣ ንተኸሳሲ ሓወይ ኣቶ ጠዓመ ጸገዛብ ኣብ ኣስመራ ገዛ ክገዝኣለይ ኢለ ብለቓሕ መልክዕ 652,000 ናቕፋ ሂበዮ። እንተኾነ ተኸሳሲ ገዛ ከይገዝአ እቲ ገንዘብ ኣብ ናይ ግሊ ጥቕሙ ውዒልዎ። ብተደጋጋሚ ንዓመታት ገንዘበይ ክመልሰለይ ሓቲተዮ፣ ክመልሰለይ ኣይከኣለን። ስለዚ ክቡር ቤት ፍርዲ ቀንዲ ገንዘበይ 652,000 ናቕፋ ክምለሰለይ፣ ካብ ዝሃብክዎ ዕለት ኣትሒዙ ክሳብ ሎሚ ድማ ሕጋዊ ወለድ ክኽፈለኒ፣ ዓንቀጽ 4፣ 63ን 64ን ብእዝዞ መሰረት ድማ ናይ መኽፈቲ ፋይል፣ ናይ ፎቶኮፒ፣ ናይ ጠበቓ ኣበልን ካልእ ወጻኢታትን ክሳራ ተኸሳሲ ክኸፍለኒ ክእዘዘለይ ክብሉ ከሲሶም። ተኸሳሲ ኣብ ዝሃብዎ መልሶም፣ ከሳሲ ንዓይ ዘለቅሓኒ ይኹን ዝሃበኒ ገንዘብ የለን፣ ሂበዮ ዝብል እንተኾይኑ ድማ መርትዖ ኣቕሪቡ ይርትዓኒ። ስለዚ እዚ ኣቕሪብዎ ዘሎ ክሲ ሓቅነት ስለ ዘይብሉ ክንጸገለይ ክብሉ መሊሶም። ከሳሲ ኣብ ዝሃብዎ ናይ መልሲ መልሶም፣ ተኸሳሲ ሕጂ ይኽሕድ ኣሎ እምበር ውዕል ጌርና ኔርና ኢና። እቲ ኦሪጂናል ናይ ውዕል ሰነድ ተኸሳሲ ኣስሪቕዎ። እቲ ፎቶኮፒ ድማ ሓደ መዓልቲ ሒዘዮ ከለኹ ረኺቡ ኣሕዲጉ ውሒጥዎ። እቶም ኣብቲ ግዜ ውዕል ዝነበሩ መሰኻኽር ድማ ክረኽቦም ኣይክእልን፣ ኩሎም ሞይቶም እዮም ክብሉ መሊሶም። ቤት ፍርዲ ንተኸራኸርቲ ናይ ቃል ክርክር ኣካይድሎም። እንተኾነ ካብቲ ብጽሑፍ ዘቕረብዎ ዝተፈልየ ስለ ዘይኮነ ደጊምካ ምምዝጋቡ ኣድላዪ ኮይኑ ኣይረኸቦን። ባርከስ፣ ኣመጻጽኣ ናይዚ ጉዳይ እዚ ከምዚ ብላዕሊ ዝተዘርዘረ ኮይኑ፣ ከሳሲ 652,000 ናቕፋ ንተኸሳሲ ገዛ ከስርሓለይ ብለቓሕ መልክዕ ሂበዮ ውዕል ድማ ነይሩና ካብ ምባል ሓሊፎም ዝኾነ ናይ ለቓሕ ውዕል ሰነድ ኣየቕረቡን። ከምኡ እውን እቶም ኣብቲ ግዜ እቲ ውዕል ዝነበሩ መሰኻኽር ኩሎም ስለ ዝሞቱ ከቕርብዎም ከም ዘይክእሉ እዮም ገሊጾም። ካብዚ ሓሊፎም እውን ተኸሳሲ ዝተጠቕሰ ገንዘብ ከም ዘይወሰደ ይምሓለለይ ክብሉ እውን ኣየመልከቱን። መሰጋገሪ ሲቪላዊ ሕጊ ዓንቀጽ 2472 ከም ዝድንግጎ ድማ፣ ዝኾነ ካብ 500 ናቕፋ ንላዕሊ ናይ ዝግበር ለቓሕ ውዕል ብናይ ጽሑፍ መርትዖ ወይ ድማ ብማሕላ እንተዘይኮይኑ፣ ብኻልእ ብዝኾነ ይኹን መንገዲ ክረጋገጽ ኣይክእልን እዩ ዝብል። ስለዚ ብኸሳሲ ዝቐረበ ክሲ ብመርትዖ ስለ ዘይተሰነየ ነጺግና፣ መዝገብ ተዓጽዩ ናብ ቤት መዝገብ ይመለስ ኢልና ወሲንና ኣለና። ናይ ይግባይ መሰል ዝተሓለወ ኮይኑ ንክሳራ ብዝምልከት ተኸራኸርቲ ነነብሶም ይኽኣሉ ኢልና ኣለና። ናይ ይግባይ መሰልክን ግን ሕሉው እዩ። ይግባይ ወይለኩም። ሎምስ ከኣ ዘየስምዓኒ የብሉን። እሞ ፍትሒ የለን። ይግባይ ኢለ ኣለኹ እምበኣር። ሎምስ ከኣ ገለ ከስምዓኒ። ውሳኔ እንድሕር ተዋሂቡ ዘረባ የለን። ነታ ቀንዲ ሰሪቕዋ። ውሳኔ እንድሕር ተዋሂቡ ዘረባ የለን። በስመ ኣብ ወወልድ ወመንፈስ ኣቶ ኣድሓኖም ጴጥሮስ፣ ወይዘሮ ንግስቲ ባህታ ኣለኹም ዶ? ባዕሉ ቀጺዑ እንተሃበካ እንዳኣሉ። ንርእሶም ወደይ ፈጣሪ ባዕሉ እዩ ቀጺዑ ሂቡኒ። እወ፣ እርኑብ ቆልዓ እዩ ዝመስል። እርኑብ እዩ እምበር፣ እንታይ ይመስል ደኣ? እቲ ርእሶም ወደይ? እንታይ ደኣ ኮፈሊ? ምጽላል። ውላድኪ ኮይኑኪ ከይትኾኒ እምበር፣ ክንዲ ብጹሕ ውላድካ ኣይትምሓል ተባሂሉ እዩ። እምሕል ኣነስ ጓለይ። ክንዲ ርእሶም ወደይ? እምሕል። ውሽጡ እንድዒ እምበር፣ ብግዳሙስ ደርጓዕ ዝብል ቆልዓ ኣይመስልን እዩ። እርኑብ ቆልዓ እዩ። ኣንቲ እንታይ ኢኺ ንስኺ? እንታይ ዝሰማዕክዮ ነገር ኣለኪ ድዩ? ውሽጡ ዶ ግዳሙ ዶ ትብልኒ ዘለኺ? ወሪድኒ። ሰማዕኩ ግን ኣነስ። እንታይ ደኣ እሞ? ኣነሲ ብርእሶም ወደይ ሕብንቲ እየ እብለኪ ኣለኹ፣ ሕብንቲ። ዕድል ገርኪ ምጽላለይ፣ ዕድል ገርኪ። እምበር ሰበይቲ ዘዕበየቶ ቆልዓስ ጸገም እዩ፣ ጸገም። ደሓር እዚ ክብለኪ ክንዲ ኣቦን ኣደን ኮይነ ኩሉ ዝገደፍኩ ገዲፈ የዕብየዮ ዝወደይ። ኣንቲ ምጽላል፣ እቲ ኣቦኡ፣ እቲ ጠዓመ እንታይ ኢሉ ዝውረየሉ ዘሎ? ዝሩግ? ኩላ ነብሱ ዝሩግ ዶ ካይኮነ እሱ ደኣ እንታይ ከ ዘይውረየሉ? ኣኽፊኡ። እዋእ! በቲ ምስ ሰበይቱ፣ በቲ ምስ ኣሕዋቱ፣ ምስ ኩሉ ህኮት። እዚ ኩሉ እናኾነስ ከኣ ይኣይ ካልእ ሰበይቲ ሒዙ ኣሎ ይብሎ። ሒዙ ኣሎ። ሓንቲ ቀመጽመጽ ትብል ንእሽቶ ሒዙ ኣሎ። ንእሽተይ እምበኣር እያ። ንእሽተይ እያ ሓደ ውለድ። ርእሶም ወደይ ኣርእይኒ ንእሽተይ እያ። ርእሶም ወድኺ ደኣ ከመይ ገይሩ ፈሊጥዋ? ፈሊጥዋ። ፈሊጥዋ ናይ በሃይ በሎ። ኩላ ምንቅስቓስ እዩ ዝከታተሎ። ዝኾነ ሰብ ከይፈለጠ ኸኣ ቀዳማይ እሱ እዩ ዝፈልጦ። ማማ፣ ርእያ፣ እቲኣ እያ እዛ ሒዝዋ ዘላ ሰበይቱ ምስ በለኒ፣ ኣነ እሞ ብሕርቃን ጠጠው። ደም ክደውል ክኸውን እምበር። ደመይ ጠጠው ኢልኒ። ምስ ሓንቲ ካልኣይቲ እያ ተዕልለልኪ። ኣፋ ርምጥጥ እንዳበለት፣ ሓቅኺ ዲኺ? ከምኡ ድዩ? እወ፣ ቻው ቻው በሊ። ኢላታ ትብገሰልኪ። ከምዛ ኣብ ሸኻል ዝረገጸት ናብዝን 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 እንድያ ትብል። ኣነ እሞ ከደት ተዓለወት ኢለ ክሪኣ። ከይትወድቕ ዲኻ ፈሪሕኪ? ኣየ ምጽላለ፣ ንኣሽቱ እንድየ፣ እንተ ደኣ ደሊኺ። ኣይ፣ ንኣሽቱስ ነይርና። ኣይ ከምዚኣተን፣ ዋእ፣ እንታይ ማለትኪ እዩ? ግዜ ኣምጺእዎ ምጽላለ፣ ግዜ ኣምጺእዎ። ሰብኡት ዓድና ኸኣ ገለ ዓይነት ሕማም እዮም ኣምጺኦም ዘለዉ። ገንዘብ እንተሒዞምሲ ኣይ ናብ ንኣሽቱ እዮም ዝጎዩ ኢሎም። ኣንቲ፣ እንታይ እዮም እባ ናብ ንኣሽቱ ዝጎዩ? ንኣሽቱ እንተእትዮምሲ ኣይ ይንእሱ እዮም ኢሎሞ። ኣንቲ፣ ኣንቲ ተን ዝዓበናሲ መሊስና ኢና ነእርጎም ማለት ድዩ? ምዃኑ እኳ። ደይቲ ገንዘብ እዩ ከምኡ ዝገብሮም ዘሎ። እዚ መዳናገሪ እዚ እሞ እንታይ ገንዘብ ኣለዎ ኢልክዮ ኢኺ? እንታይ ኮይኑ ዘይህልዎ? እቲ ዝሰርሖ ዘሎ ገዛኸ? ንሱ ደኣ እንታይ ዲኺ ክትብሊ ዝጸናሕኪ? ናይታ ኣብ ዓዲ ጥልያን ዘላ ሰበይቱ ዲኻ ኣይኮነ? እንታይ ድዩ ዘካስሶም ዝውዕል ዘሎ? ምዃኑ ዓመፀኛስ ዓመፀኛ ኢሎሞ። እዛ ሕጂ ሒዛቶ ዘላ ኸኣ ኣየፍለጠትን። ነዛ ድኳና ክለኻኽማ እዩ። በዓልቲ ድኳን እምበኣር እያ። እወ፣ በዓልቲ ድኳን እያ። ግና ተኻርያታ እያ። ኣነ እኳ ነጊረያ ነይረ፣ ነዚ ሌባ ሰራቒ ተጠንቀቐሉ ከይለኻኽመኪ ኢለያ ነይረ። ኣንቲ ምጽላል፣ እንታይ ወሪድኪ? ከምኡ ዶ በሃል እዩ? ከለብማ ኢለ፣ ከለብማ ኢለ እንዳኣለ። እንተ ነገረቶኸ? ዋእ፣ ኣይትነግሮን። ደሓር ከኣ ሰበይቱ ከም ዝነበርኩ እኳ ኣይነገርኩዋን። ከም ማንም መሲለ እየ ነጊረያ። ትነግሮ? ከመይ ዘይትነግሮ? ደቂ ኣንስትዮ እንተፍቂርና ዶ እንታይ ምስጢር ንዓቁር ኢና? ሕጂ ዶ ሕምትን ሕምትን ከብለኪ? ተጠንቀቕ፣ ተጠንቀቕ ኢልካ ኣክል። ፈቐዱ እናኸድኪ ስመይ ከተጸልምኒ? ደጋል፣ ደጋል፣ ደጋል። ኣታ ደጋል፣ ኣታ ሌባ ሰራቒ መዳናገሪ።